ኣሌክስ ቤትኻ ግደፍን ኣነ ወስነ እየ ንድሓር ንክምላስ ኣይትደፋፍአኒ ናይ መጨረሻ ውሳነ እዩ እስኻ እውን ሂወትካ ንበርኣነ ካብ ሂወትካ ክወፅእ እያ ሰላም ናይ ቻናለይ ተኸታተልቲ ከመይ ኢልኩም ድሕና ዲኹም ኣነ ሰላም ኣምላኽ ይመስገን ሃምታ ኣነ ሰላም ንኽዎ ሰላም ክትኾኑ ናይ ኩሉ ግዜ ምኞተይ ጸሎተይ እዩ እምበኣር ቻናለይ ሓደሽቲ ዝኾንኩም ላይክ ሰብስክራይብ ምግባር ቤተሰብ ይኹኑ ቤተሰብ ድማ ብልሙድ ላይክን ሓናፅሪቶኩም ኣብ ኮሜንት ምማጥ ምብርታዕኩም ኣይፈልየኒ ያው ቤተሰብ ለማንቲ ወይኒና ኣሌክስ ሕዛ መፅአናኹ ማለት እዩ ያው ኣሌክስ ንወይኒ ካብ ህይወተይ ትውፅኢ ቤዛኺ ይብሉ ብምሕፃን ይርከብ ማለት እዩ ቤተሰብ እንግዲህ ያው ወይኒ ካብ ህይወተይ ትወፅእ ኣይደልን ምክንያቱም ምንም ስለለይኮነት ምንም ኣይኮንቲ ሃም ሓፍተይ ሃም መሓዛይ የለርያ ምንም ዓይነት ካልእ ሪሌሽን የብልናን ንምንታይ እያ ካብ ህይወተይ ትወፅእ ካብ ህይወተይ ሕዚ ውፅእ እያ ነጋ ካብ ትደብቐ ክረኽባሲ ኸዚ ትራዳድአ ምስኣ ክቕፅል ደስ ይብለኒ ምክንያቱ ነጋ ሓደ ግዛዕ ኮይና ኣነ ትደብቐ ካብ ሊሊ ትሸኩዐ ለኣምርኻበይ ኣይተርፈኒ የልብሎ ማለት እዩ ቤተሰብ እንግዲህ ያው ሰብ ትሸኩዕካ ይኹን ብኣካል ብግልፂ ሴት ሃይለራኸብ ኣለካ ብሓቂ ሰበይትኻ ለይትፈትዮ ነገር ለይትደልዮ ነገር ንምንታይ ለይትርሕቆ እስኻኸ ንምንታይ ትደልዮ እስኻኸ እሳ እንድሕ ለይትመቸዋኸ ምስኣ ትራኸብ እንድሕ ድሌት ለይብላ እሳኸ ግዴታ እሳ ደስ ለይብላ ነገር ትገድፎ ግዴታ እስኻ ደስ ለይብለካ ነገር ድማ እሳ ክትገድፎ ግዴታ እዩ ማለት እዩ ምክንያቱ ኣብ ሓዳር ኣብ ሂወት ትማሳስልካ ወይ ደሞ ትናብኻ ትኸይድ ተለኻ ይፅቡቕ ወሃልቲ እየ በኣነ ማለት እዩና ንምንታይ እስኻሲ ንምንታይ ኣነ ገድፋይ እሳ ከምኡ ስለለለትንስ ኣነ ገድፋይ እዚ ነገር እዚ ፅቡቕ ኢኹም ዶ ትሓስቡ ቤተሰብ ማለት እዩ ሰበይትኻ እንድሕ ለይደልየቶ እንድሕሳ ትጥርጥረካ ነገር ኮይኑ እንድሕሳ ትጥርጥረካ ኮይና ንምንታይ እና ንምንታይ እሳ ለይትደልዮ ነገር እስኻ ንምንታይ ነገራት ተካውዶ ማለት እዩ እና ቤተሰብ ትጌጋ ኸዝውን ኣብ ኣሌክስ እዩ ወሃልቲ ኣነ እዚ ነገር ከስተኻኽሎን ከባላሽዮን ንኽእል ኣሌክስ እዩ ማንም ኣይኮነ ማለት እዩ ብዘጋጣሚ እሶም እንደልለዎ ሊሊ ኣብ ዘየጥፈቶ ኣብ ዘይተጋጊቶ ይቅርታ ንክትጥይቖም እዩ ግን እቲ ጌጋ ኣብ ወይኒ ምክንያቱም ወይኒ ኣብ ሓዳር ማታ መፃ ጣልቃ ኣብ ለኣተየትሉ ግዜ ኣብ ትለጠፈትሉ ግዜ ይቅርታ ትብልስ ልግባኣ ሰዓ ግን ይቅርታ ትበለኒ ብዘጋጣሚ ባዕል ክለምፀኽዮ መዘዚ ክትፅፊዕት እውን ትቐብል እልል በኣነ ማለት እዩ እቲ ትክክለኛ እንትን ከኣህባትኪ እልል ሊሊ እውን ማለት እዩ እና ይቅርታ ትጠይቕ ይቅርታ ንምንታይ ናይ ምንታይ ይቅርታ ትጠይቕ እንታይ ስለ ልገበረት ኣብ ሰብኣ ኸይድክ ስለትለጠፍኺ ወይስታይ ይቅርታ ትጠይቕ ትላስኻኽ ብሓቂ ግን እውነት ልቢ እንህዎ ድዩ ዋ ብሓቂ ግን ሃም ዕድሚኡ ጉልዒ ቤተሰብ ማለት እዩ እውነት ኣነ ፃርፎ ይፈልጥ ትማሊ ሎማዓንቲ ግን ፃርፎ እዩ ብጣዕሚ የናድኒ ማለት እዩ እና ኣሌክስ ተቓንዓ እውን ደስ መለካ ምክንያቱ ስለትፈትየካ ሰብኣያ በዓል ሓዳራ ስለድኾንካ ግዴታ ትቐንዕ ማለት እዩ ሃምቲ ትገብሮ ነበርካ ነገራት ከመይ ከለይ ትቐንዕ ቃሪዶ እሳ ሰበይትካሲ ማንም ተኸታተልትኻ ኮይንና እኳስ እዚ ነገር ዝትገብር ተለኻ ብእውነት ፈንዳይን ሃም ትሰምዐና እዚ ነገር እዚ ብኣ ቦታ ኮይንካ ትርለኻዮ ብጣዕሚ ይኸቢድ ሓንቲ ጓል ኣምፅኻ ጓሓተይ ትፈልጣ ምሸተይ ትፈልጣ ሓንቲ ጓል ኣምፅኻ ትላጣጠፍ ትኳላለስ ትተሓቋቆፍሲ ክንዳየናይ ስሜት ሃምድነዎ ክንዳየናይ ኣእምሮኣ ሃምድነካ ትረድካ ዶ ቅድሚ እዚ ነገር ምግባርካ ቤተሰብ ማለት እዩ ብሓቂ ብጣዕሚ ዝገርም ሓደ ግዜ ሲ ዝገብርዎ ነገር ምንም ከየስተውዕሉ ምንም እንትን ከይበሉ ካብ ድማ ትጌጌታት ናብ ሰብ ልጥፍ ለብልዎ ማለት እዩ እና እቲ ጌጋ 100% ኣብ ክልተኹም ኣብ ኣሌክስ እና ኣብ ወይኒ ማለት እዩ
እና ምንም ከየጥፎ ከየትበድለ ምንም ከየጥፎ ከየትጸፍዓ ምንም ጥፋት የብለይ ኣትብላ ደጋግማ ዝሓፍትና ማለት እዩ። እና ጥፋት ከዝውን ኣኺ ባነት ኮይኑ ማለት እዩ። ባም ኣነ ረኣያት ኮይኑ ከዝውን ጽፍዒት ብዙሕ ይኹን እትጠፋ ብላል ጸፍዐታ ጽፍዕት ያው ጌጋ ንህዋብ ላይ ሕሲ ምክንያቱም ትፋታትና ብመጀመርያ ኣይትንኸኒ ኣይትመንጭትኒ ኣይትንኸኒ ኣይትመንጭትኒ ብዙሕ ደጋግማት ናግራታ ግን ምንኻ ያቋራጸታይ ምንጫታ ያቋራጸታይ ያው እሰውን ጸፍዓታ ማለት እዩ። ጽፍዒት ድማ ከቢድ ድብሃል ጽፍዒት ኣይኾነ እና ነዚ ቅርታ ለጠይቕ የብላይ ባህልቲ ባነ ማለት እዩ። ምክንያቱም ትበዳል ትሰዓ ኣሰያ ዛን ኸይድ ክትተሓሻሸይ ወይ ትላጣጠፍ ለምጻኺዮ መዘዝ ይቅርታ ጠይቑኒ ተትብል ሕዚ ጽቡቕ ይኾነ ልዕሊ ልሊ እቲ ትመልኻቲ ንዓኺ ጸቕጥ ልገብር ነውን ጸርፊ ልዕልቲ ናይ ልሊ ጽፍዒት እቲ ናይ ትመልኻቲ ጸርፊ እዩ ልሕመክሎ ውለ ኣነ ይኣምን ማለት እዩ። ብሓቀይ እውን ምክንያቱም ጌጋ ስለ ልገበርክ ትመልኻቲ ብምሉእ ኣባእኻ ዓይኒ እንሆ ማለት እዩ። እና ብስነ ስርዓት ወፀ ገበት የልክሲ ኣብ ህይወተይ ኣይተድልየኒ ናብ ኣነ ናብ ስልከይ ከይትግነይኺ ካብኡ ህይወት ባዕልከይ ክሸተት ክትወፅእ ትኽእል ካሜራ የድልየኪ ሊሊት የድልየኪ ንሱ የድልየኪ ብሓቂ ያው ኖርማል ህይወት እውን ሃምዚ ዓይነት ነገር ስለሌሎ ቤተሰብ እንድሕደልካ ሓደ ሰብ እንድሕለይ ትደልዩ ኮይንካሲ ታይ ካሜራ ያደቅነካ ታይ ውፀለይ ተየለይ ንኽ የብለካ ኦልሬዲ ሓደ ግዜ ትሰውዮ ካብኡ በቃ ቴክኖሎጂ ንሃለየስ ቦልክ ካየ ተዓርፍ ቻው እንድለይ ትደልዮ ኣነ ሃምልር ኣለኽዋ ግን ማለት ቤተሰብ ዝኾነ ነገር ዝኾነ ናይ ውሽጢ ነገር ሃምልነዎም ለጠራጥሩ ወላ ካብ ቃላቶም ትጥርጥርዎ ነገር ልጥርጥሮ ነገር ነው ኣነ ቤተሰብ ብሓቂ ማለት እዩ። ኣብዚ ከይትጻረፉኒ ኣይታላኽዕ ምናምን ከይትብልኒ ቤተሰብ ማለት እዩ። ካብቲ ናይ ክልቶም ንግግር ዝኾነ ነገር ሃምልር ንሃዎም ውሽጦምሲ የምልቕዎም ቃላት ነው ናክልቶም ማለት እዩ። እና እቲ ጌጋ ብምሉእ ኣብ ክልተኹም ናሃለየ ናብ ልሊ ንምልጣፍ ልሊ ንምሕማቕ ልሊ ንምብስጫው ትፍሕጥር ኣለኹሞ ነገር ዓገብ ማለት እዩ። ዓገብ ልሊ እውነት ቃደም ዋላ እኳ ሓይሊ ሃልያ ዋላ እኳ ትናድድ ግን ልሊ ጥንካሬ ሓደ ግዜ ብጣዕሚ ልገረመና ኣነ ማለት እዩ። ናይ ልሊ ጥንካሬ ይፍለዩ ማርያም ቤተሰብና ብዝሐዚ ግዜ ለዛም ገታ ካብዳ ገብራ ለይና ተሕዛ ዋ በስማም ትፍለያ ብሓቂ እና ቤተሰብ ያው ወይኒ ልብ ገብርኺ ያው ካብ ህይወቶም ተለውኽ ከም ተወፅእ ኣሌክስ ድማ ያው ልብኻ ፈጣሪ መልሱልካ ስላይና ወትሮ ፍቅርካ ሓዳርካ ተትምለስ ተትሓስበሉ ላማሙቕ ገዛኻ ተትምለስ ይቅርታ ጠይቕካ ናብ ገዛኻ ተትምለስ ኩላትና እውን ደስ መለና ማለት እዩ። ንክትምለስ ድማ ያው ናይ ኩሉ ግዜ ለምኞትና እዩ ማለት እዩ። እና ቤተሰብ ናይ ሎማዓንቲ ቪድዮ ዝመስል ነብሩ ብቀጻሊ ቪድዮ እስካብ ንራኸብ እንግዲህ ሰሰናይ ኩለኩም እየ ብዚ ማለት እዩ። ብድጋሚ ነዛ ቻናል ሓድሽ ትኾንኩም ሰብስክራይብ ብምግባር ቤተሰብ ኩኑ ማለት እዩ። ቤተሰብ ኢላ ሃምብሉ ምድላይ ገበሩ ሰብስክራይብ ማነው ሃናጽ ትኾነ ርእይቶኹም ኣብ ኮሜንት ኣቕምጡ እና በይዛኹም እስኪ ላይክ ናገበርኩም ሞክርዋ ማለት እዩ። ላይክ ሲ ብጣዕሚ ነቲ ቪድዮ ቫይራል ንክወጽእ ስለልሕግዝ ላይክ ገበሩ። በዚኦም ልመጽእ ኣለኹ ድማ ምክንያቱም እቲ ቻናል ወድቆ ሰዓታተይ ብሓይሊ ስለለልዕሎ ንዑ የብዚ ልመጽእ ኣለኹ ምክንያቱ እዚኡ ትልሓሸ ልረአየለይ ኣሎ ማለት እዩ። እና ኣትም ትጻረፉ እውን ልቦና ይኹም ሕማቅ ካለይ ሰርሕኹ ድረስ ኣነ ንድሓር ለብል ነገር የብለይ ሕማቅ ሰርሕ ኣለኹ ለውን ይሕስዩ ማለት እዩ። እና ብድጋሚ ሰሰናይ ፀጽብቑ ጠጥዕሙ ለበለ ንዓኹም